በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስኩላትኩም ይኹን። ትዝራ እግዚአብሔር አምላክ ከመይ ውዒልኩም? አነ እግዚአብሔር ይመስገን። ክብሪ ይስፋሕ መድኃኔ ዓለም አቦይ ልዑል እግዚአብሔር አምላኽና ክሰባ ሰዓት እዚኣ ትጸንሕ እስትንፋስ ዓዲሉ ብጸጋን ብጥዕናን ስለ ዘጽንሐና ክብርን ምስጋናን አምልኮን ውዳሴን ንዘላለም ንዑ ይኹኖ። ከምኡውን ነታረርት ህሊና ቅድስተ ቅዱሳን ንጽህተ ንጽሃን ወላዲተ አምላኽ ወላዲተ ቃል ዝኾነት ቅድስቲ ኪዳነ ምሕረት አደይ ቅዱስ ወዳ ብዛሃባ ክብርን ምስጋናን ውዳሴን ይብጽሐያ። ከምኡውን ኩሎም ቅዱሳና እግዚአብሔር አምላኽና ብዛሃቦም ጸጋ ብዛሃቦም ክብሪ ከከም መዓርጎም ክብርን ምስጋናን ንዘላለም ንዖም ይኹን አሜን። ሓደ ሐምለ ባሕቲ ናይ ሐምለ መጀመርያ ወርሒ አሜን። ስንክሳር ዝሰምዕ ዘንብብ ፍቅር ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይህሉ ዝኽሪ ናይ ጻድቅ ንዓለም ይዝነብር አሜን። ሓደ ሐምለ ስንክሳር በዝለማዓንቲ ልደታ ማርያም ናይ ቅድስተ ቅዱሳን ንጽህተ ንጽሃን ዝተወለደትሉ እዩ። ብሩኽ ባሕቲ ይግበረልና ባሕቲ ሓጎስ ባሕቲ ሰላም ባሕቲ ፍቅርን ሓጎስን ይግበረልና። ዝተባረኸን ዝተቀደሰን መዓልቱ ድማ ይግበረልና አሜን። እንኳዕ ናብ ዝተባረኸ ወርሒ ሐምለን ናብ ናይ ቅዱሳን ዓመታዊ ዕረፍቲ በዓልን ብሰላም ኣብጽሐኩም ኣብጽሐና አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ንእግዚአብሔር አምላኽና ሩሩህ እንብሎ በባህሪኡ ፍጹም ሩህሩህ ስለ ዝኾነ እዩ። እዚ ከዓ ንምርግጋጽ መጥዓም ይከኣል ይግባእ እውን እዩ። መዝሙረ ዳዊት መዝሙር 33 ፍቕዲ 7 እዚ ከዓ እቲ ኩሉ ሓጢአትና ተዓጊሱ ናብዚ ወርሒ ሐምለ ኣብጽሐና ነዚ ሩህሩህ ኣምልኾን ውዳሴን ስግደትን ይግብኦ። ናብ ወርሒ ነሓሰ ከዓ ብሰላም ከብጽሐና ክንምሕፀኖ ይግባእ አሜን። በዚ ወርሒ ሐምለ ሓደ ድማ ቅዱስ አግናስጢዮስ ሐዋርያዊ ሊቅ ሐዋርያዊ ጳጳስ ሰማዕትን ቅዱስ አግናጢዮስ ገና ብቁልዕነቱ ንጎይታ ኢየሱስ ክርስቶስን ዝረአየ ባዕሉ ጎይታና ትንቢት ዝተዛረበሉን ኣብ ማቴዎስ ምዕራፍ 18 ፍቕዲ 1 ድሕሪ ናይ ጎይታ ዕርገት ድማ ንሐዋርያት ዝተኸተለ ኣቦ እዩ። ጎይታ ክዓርግ ከሎ ወዲ 5 ዓመት ህፃን ስለ ዝነበረ ንልዕሊ 36 ዓመታት ንሐዋርያት ኣብ ቤተ ክርስቲያን ኣገልጊሉ እዩ። ዕድሜኡ ናብ 40 ምስ በጽሐ ድማ ኢየሩሳሌም ኣብ ዝጠፍአተሉ ዓመት ብ70 ዓመተ ምህረት ንሱ ናይ አንጾኪያ ሊቀ ጳጳሳት ኮይኑ ተሾመ። ኣቐዲሙ ካብ እግሪ ወንጌላዊ ቅዱስ ዮሐንስ ምስጢርን ፍቅርን ስለ ዝሰተየ ዝተፈልየ ሰብ ነበረ። ቅዱስ አግናጢዮስ ካብ አንጾኪያ እናተላዓለ ንምድሪ እስያ እውን ብወንጌል ዕርፊ መስቀል ሓረሳ። በአካል ዘይበጽሖም ድማ ብመልእኽቲ ብኪታብ ማለት ብመጽሓፍ ማለት እዩ ደብዳቤ ይምህሮም ነበረ። በአካል እኳ ምንም ብጸሎትን በብዙሕ ድካም ዝተቐጥቀጠ እንተኾነ ግርማኡ ግን ዘፍርሕ ነበረ። ድሕሪ እዚ ኩሉ ነገር ድማ ናይቲ ወቕቲ ቄሳር ጠራብሎስ ሒዙ ኣሳቂዩ ብኣንበሳ ኣብልዖ። በዚ ምኽንያት ድማ ምጥው ንኣንበሳ ዝተዋህበ እናተባህለ ይጽዋዕ። ኣባ ብዮክን ኣባ ቢንያምን እዞም ቅዱሳን ብስጋ የሕዋት እዮም። ካህን ኣቦኦም ብዝግባእ ኣተዓባብዮም እንተኣዕበዮም ንሳቶም እውን ገና ብንእስነቶም ዘደንቕ ናይ ክህነት ኣገልግሎት ሃቡ። ሙሉእ ለይቲ ንጸሎት ምስ ነግሀ ድማ ንኪዳን ብሰርኪ ከዓ ንቅዳሴ ይቀላጠፉ ነበሩ። ወትሩ ናብ ገዛኦም እናዘሩ ዝደኸሙ ከባራትዑ ንዝሓመሙ ክፍውሱ ንዝሓዘኑ እውን ከጸናንዑ ውዒሎም ንእሽተይ ቅጫ ንድራር ይምገቡ ነበሩ። ሰብነቶም ብፍቕሪ ጨና ዝተደርዘ ነበረ እሞ ንብዙሓት ክልውጡ ከኣሉ። ሓደ ጊዜ ቅዳሴ ከኣትዉ ክብሉ ኣቦኹም ክመውት እዩ እንተበልዎም ሰማያዊ ኣቦ ይቕድም ኢሎም ቀደሱ። ነቦኦም ከዓ ቀበርዎ። ኣብ መጨረሻ ግን ሓደ መዓልቲ ንመስዋእቲ ኢሎም ዝቐረብዎ ናይ በረኸት ሕብስቲ ተመን በሊዕሎም ረኸቡ። ከም ዝኾነ ኢሎም ደልዮም ነቲ ተመን ቀተልዎ እሞ ነገር ግን እቲ ዝተባረኸ ሕብስቲ ኣብ ውሽጢ ከብዱ ነበረ እሞ ጎይታ
ጎይታይ ይግበርዎ ስለ ክብሪ ጎይታ ክበልዕዎ ደልዮም ንጎይታ እንተሓተትዎ መልአኽ መጺኡ ሰማዕትነት ኮይኑ ክቆጽረልኩም እዩ በሎም። ክልቲኦም ይሕዋት ድማ ብክዮንን ቢንያሚን ንፈጣሪዮም ኣመስጊኖም በልዕዎ። ምእመናን ናብ ቤተ ክርስቲያን ምስ ኣተዉ ክልቲኦም ከምታ ዝተሓቋቖፍዋ ዓሪፎም ረኸብዎም። ንፉዓት ጓሶቶም እዮም እሞ ብዓቢ ብኽያት ቀበርዎም። በረኻቶም ይሕደረና ኣሜን። ቅድስቲ ቁርፎንያን ሰማዕትን ጻድቅን ዝኾነት ኣዴና ድማ እዛ ቅድስቲ ኣዴና ከዓ ገና ኣብ 12 ዓመታ ንዓባይ ሓፍታ ተኸቲላ ገዳም ተኣቱ። ብዘገርም ተጋድሎ ኣብ ቁሩብ ጊዜ ኣጋንንቲ ኣሕፊራ ንመነኮሳውያን ዘገረመት ኣደያ። ትግሃታ ግሩም ነበረ እሞ ክትእዘዝን ክትጽልን ክትሰግድን ብዘይድቃስ ምግብን መዓልትታት ይሓልፋ ነበረ። በዚ ዝተቖጥዐ ሰይጣን ንኣረማዊ መኮንን ሒዝላ መጸ። ካልኦት ደናግል ከምልጣ ከለዋ ንሳ ድማ ንመከራ ተቐሪባ ተጸበየትን ጸንሓቶን። ኣእምሮ ዝጐደሎ መኮንን ከዓ ንክርስቶስ እንተዘይክሓድ ክኢሉ ጽኑዕ መከራ ኣምጻላ። በቲ ብተጋድሎ ዝተወድአ ኣካላ ንኹሉ ከኣለት እሞ በዛ መዓልቲ ግን ክሳዳ ብሰይፊ ያቖረጻ። ጎይታናን ኣምላኽናን ኢየሱስ ክርስቶስ ድማ ናይ ፈተውቱ ትዕግስትን ጽንዓትን ንዓነ ከዓ ይዓድለና፣ ካብ በረኸቶም ይኽፈለና ኣሜን። ቅዱስ ቶማስ ዳግም ከዓ በዚ መዓልቲ ሃዋርያ ቅዱስ ቶማስ ይዝከር። እዚ ከዓ ካብ ህንዲ ኣውራጃታት ኣብ ሓደ ቦታ ወንጌል ሰቢኹ ፍርቆም ከኣምኑ ከለዉ ፍርቆም ከዓ እምቢ በሉ። ቅዱስ ቶማስ ከዓ እቶም ዝኣመንዎ ካብ ጣዖት ኣምልኾ ናብ ዝሙት ህደሙ ኢሉ መኸሮም። ምኽሩ ካብ ሰምዕዎ ሓደ ሰብ በታ ምሸት ክሰቲ ኢሉ ናብ ናይ ምሸት ባር ወይ ከዓ ቤት ኣተወ እሞ ኩሉ ሰብ ምስ ወፀ በዓልቲ ባር ከም ዝለመደቶ ብሓንሳብ ክድቅሱ ምስ ሓተተቶ ከመይ ጌርኪ ሃዋርያ ካብ ዝሙት ህደሙ እናበለ ከምዚ ትብሊ ኣለኺ በላ ብዝብል ጽዩፍ ኣውፂኡ ክሳዳ ቆረጽ ሰይፊ ኣውፂኡ ክሳዳ ቆረጻ። ንሱ ጽቡቕ ዝገበረ እዩ መሲልዎ። ዝሰርሖ ስራሕ ግን ምቕታል ግን ኣህዛባዊ ግብሪ እዩ። ንጽባሒቱ ቅዱስ ቶማስ ነቲ ነገር ሰሚዑ ሰባት ኣከበ እሞ እዚ ናይ እንስሳ ተግባር ዝፈጸመ መን እዩ ክብል ሓተተ። ፈጻሚኡ ግን ኣይፍለጥን ብዝብል ስቕ በለ። ሽዑ ቅዱስ ሃዋርያ ባኒ ኣልዒሉ ቆረሰ እሞ ንበረኸት እናኣልዓልኩም ውሰዱ በለ። እቲ ሰብ ተራኡ ሓልዩ ከልዕል ክብል ኢዱ ለመሰት። ሃዋርያ እንታይ ደኣ ዝወደይ እንታይ ኮይንካ በሎ። ንሱ ከዓ ከም ዘየምለጠ ምስ ፈለጠ እቲ ሓቂ ተናዘዘ። ቅዱስ ቶማስ ግን ኩሉ ህዝቢ ተኣኪቡ ከሎ ነቲ መንእሰይ ገሰጾ። ዓስከረን ኣምጺኡለይ በለ። ናይቲ መንእሰይ ኢድ ፈዊሱ በል ዝቐተልኩኻ ኣነ ዝቐተልኩኺ ኣነ እየ ዘተሰአኪ ግን ጎይታ ኢየሱስ ክርስቶስ እዩ ኢልካ ክሳዳ ኣላ ግቦ በሎ። ከምቲ ዝበሎ እንተገበረ እታ ዝሞተት ክሰለል ኢላ ተንስአት እሞ እዚ ተኣምር ዝረኣዩ ኣሕዛብ ኩሎም ኣሚኖም ተጠመቁ። ካብዚ ቅዱስ ሃዋርያ በረከት ይክፈለና ኣሜን። ሓምለ 1 ባሕቲ ዝኽበሩ ዓመታዊ ናይ ቅዱሳን በዓላት ቅዱስ አግናጢዮስ ሃዋርያ ሰማዕት፣ ኣበው ቅዱሳን ብክዮንን ቢንያምን፣ ቅድስቲ ቅፍሮንያ ሰማዕትን ጻድቅን፣ ቅዱስ ቶማስ ሃዋርያ፣ ኣቡነ ገብረ መድህን ጻድቅ፣ ኣባ ኪልዮስ ዘሮሜ። ወርሓዊ በዓላት ድማ ልደታ ለማርያም ድንግል እግዝእትነ፣ ቅዱሳን ኢያቄም ወሐና፣ ቅዱስ ራጉኤል ሊቀ መላእክት፣ ቅዱስ በርተሎሜዎስ ሃዋርያ፣ ቅዱስ ሚልኪ ገባሬ ትሩፋት። በታ ሰዓት እቲኣ እቶም ደቀ መዛሙርቱ ኣብ መንግስተ ሰማያት ወይ መን ይዓቢ በልዎም። ህፃን ናብኡ ፀዊዑ ኣብ ማእከሎም ኣቆሙ እሞ ከምዚ በለ፣ ናይ ብሓቂ ይብለኩም ኣለኹ እንተዘይተመለስኩም ከም ህፃናት እውን እንተዘይኮንኩምሲ ናብ መንግስተ ሰማያት ከቶ ከም ዘይተኣትዉ ብሓቂ ይብለኩም ኣለኹ። እቲ ከምዚ ህፃን እዚ ርእሱ ዘትሕት ንሱ እዩ ካብ መንግስተ ሰማይ ካብ ኩሉ ዝዓቢ።
ኣብ መንግስተ ሰማይ ካብ ኩሉ ዝዓቢ። ምዕራፍ ማቴዎስ ምዕራፍ 18 ፍቕዲ 1 ኣሜን። ስንክሳር ዝሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም የሉ ዝኽሪ ናይ ጻድቅ ንዓለም እዩ ዝነብር። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ ኣሜን። ዝወደቐ ዝነጠበ ኩሉ ቃል ኮነ ፊደል በኣፈ ቅዱሳን ትጓል መላእክት ተኣረመለይ። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን።